ውሃን ወይንም የባህር በርን እንዴት አጣች? ኢትዮጵያ የባህር በርን ለማጣቷ የውስጥና የውጭ ጫናዎች እንደ ምክንያትነት ቢጠቀሱም እስካሁን ግን ያጣችበት መንገድ ይህ ነው የሚባል መረጃ ያልተገኘለትና በሕግም ያልተደገፈ ኢፍትሐዊ ውሳኔ ሆኖ እናገኘዋለን። ኢትዮጵያ የባህር በር አልባ በመሆኗ ምን አጣች? አቅማቸው እኩል እድገት ላይ ያለ ሀገር ላይ የሚመጣውን ልዩነቶች ብናይ እንኳን በጥቅል ሀገራዊ ምርት ወይንም ጂዲፒ የባህር በር ያላቸው ከሌላቸው ሀገራት ከ15 ከም ትሪኦም ዘለኹም ሚድያ ናይ ዓቢ ብልጽግና ማለት እዩ ዳርጋ ናይ ኣፍ ደገ ባሕሪ ዝብል ፋንታዚ ወይ እውን እቲ ሕማም ክንብሎ ንኽእል ኢና ኣበርቲዑ ዝሰርሓሉን ዝጎየሉን ዘሎ ጉዳይ ኢና ንርኢ ዘለና ኣፍ ደገ ባሕሪ ብኸመይ መንገዲ ኢና ከሲርና እንታይ የጋጢሙ ከመይ ነይሩ ክሳብ ሕጂ ተረዳእና ዘይፍትሓውን ዘይሕጋውን እዮም ዝብሉ ዘለዉ ኣይደነው እቲ ሕግን ፍትሕን ዝበሃል ንዓታቶም بيناي قوانقوان بيناي ديفينيشن يوم زردو نعتاتهم زملكات كوينو نزي قداي ناي سوماليا ناي سومالي لاند ግን ናብ ኤርትራ بكل መንገድ እዮም ከላግቦ ዝፍትኑ ዘለው ስለዚህ ኤርትራ ዳርጋ ዝበለት እንተበለት አንጻር ኤርትራ ዌፐናይዝ ክገብሩ ወይም ዝሓስብ ነይሮም ኤርትራ ግን ዝበለፀ ውሳኔ ሂዛ አይደገፈተይ ተቃወመት ግን ኢንዳይሬክት ልግነት ኩነታት ዝግበር ዘሎ ምስ ዝበፅሕ ዓለም ዝርዕሞ ዘሎ የርዕማ ዘላ ስለዚህ እስራኤል ሽማረ ቆይሓ أي نقفتا أي بلتان جن إثيوبياويان كساكن دين إيرترا تارجت كبري دليلو جل كابتم قدام وتيوم زلوا دما سمعوا ጥቅሙልክ ግን ሊበጣበት እንደሆነ ወደ ማንወጣው አዘቅት እንደምንገባ ነው ብዙዎች አስተያየት ሲሰጡ የነበረው በተለይ ደግሞ በኋላ ላይ ግብጽ ይሄንን መቃወም ሶማሊ እስካሁን ምንም ያለችው ነገር የለም ግን አስቸኳይ ካቢኔ ስብሰባ ጠርታለችና ይሄን ሁሉ ከግምት ውስጥ በማስገባት መዘዙ ምን ያህል ነው ጥቅሙ እንዳለ ሆኖ መዘዙስ ምን ያህል ነው ኦኬ እንግዲህ ያስተላለፍ ለውጥ ያስከትላል ካሁን በፊትም አይተነዋል አይደል ኢትዮጵያ እውቅና ሰጣለሁ ብላ በወሰነችበት ጊዜ የዲፕሎማቲክ መገለልም ሁሉ ደርሶባት እንደነበር እናውቃለን አሁን እንግዲህ እስራኤል እንደ ኢትዮጵያ አይደለችም ወይ አሜሪካም እንደ ኢትዮጵያ አይደለችም እነዚህ ትላልቅ አያላን መንግስታት ናቸው በጣም ኃይለኛ የሚባለው እዚህ አካባቢ ታሉ የአረብ ሀገሮች ማለት ነው ስለዚህ ምናል ከምትሪ ወደለሁም ገብሩ አስራት ይዛረብ ዘሎ እዚ ተገይሩ ዘሎ ውሳኔ በኸመይ ክጸልወና ይኽል ስለምንታይ ድማ ተናገራት ኣብ ዙርያና መመሊሰን ዝተኣሳሰራ ዘለዋ ንዝብል ብሕፅር ዝበለ እንታይ ዝብል ዘሎ ኢትዮጵያ ትኽበብ ከም ዘላ ይዝነግሮም ዘሎ ስለዚ ኢትዮጵያ ብኩሉ መንገዲ ኣብ ሓደ ሓፁራት ያ ከም ዘላን ኣብቲ ፀወታ ናይቲ ዞባ ድማ ዝኾነ ይኹን ኣስተዋፅኦ ከም ዘይብላ ይዝነግር ዘሎ ኢትዮጵያ faces encirclement by Egypt, Somalia, Eritrea and Djibouti ከምኡ ድማ Israel US presence in Somalia is viewed as an opportunity ለዚ ምናልባት ናይ እስራኤልን ናይ ኣሜሪካ ናብ ሶማሊላንድ ምምፃእ ከም ሓውሲ ተስፋ ክንሪኦ ንኽእል ኢና እዩ ዝብል ዘሎ ብሕፅር ዝበለ ናይ ሶማሊላንድ ጉዳይ ኢትዮጵያ ክሳብ ሕጂ ብኸመይ ክትረብሓሉ ትኽእል ብኸመይ ክትዕደም ትኽእል እትረብሓ እኮ ሓሊፍ እዩ ኦሮማይ ዝዓበየ ክፋል ኢማራት ሒዛቶ እንተነይራ ትፅልዋ ምስኣ ድማ ሕጂ ተጎራቢቱ ኣብ ሪስክ ወሲዱ እስራኤል ኣትዩሎ ማለት እዩ ናው ምሳቶም ተፀጊዖም ዝኾነ ነገር ክገብሩ ይኽእሉ ዶ ሹር they may do something ክሳብ ሕጂ ተፀጊዕካ እውን እኮ ጅቡቲ ይኹን ኬንያ እውን ኣይከለቶም ሶማልያ እውን እኮ ተፈደሉ ኢላቶም እያ ስለዚ ብሓፈሻ እታ ንሳቶም ክገብርዋ ዝሓሰቡ ብምልኣ ኣይቲ እንታይ ይብል ነይሩ መጀመርያ ምስ በገስና እቲ ሓሳብ ዓቢ ዲፕሎማስያዊ ፅፍዒት ያጋጥመና ኢሉ እዚ ፅፍዒት እዚ እስራኤል ላብነት ፅፍዒት ኣጋጥማ ኣሎ ግን እስራኤል ኦልሬዲ ወዲያ ኣላ ስለዚ እቲ ፅፍዒት በዛ ሓደ ኣሉታዊ ሳዕቤን ይመፅኦም ኣሎ በቲ ድማ ኣብ ሶማሊላንድ ድማ ዓቢ ዲል ገይሮም ኣሎ ማለት እዩ ስለዚ ተፀፊዕካ ገለ ክትከስበሉ ከለኻ እውን እኮ ፋይዳ ኣለዎ አብይ አህመድ ግን ኩሉ ዓይነት ዲፕሎማሲያዊ ፅፍዒትን ውርደትን ኣጋጢምዎ ዘይምትእማን ፈጢሩ ዝነበረ ክብረትን ምተኣማንነትን ኣጉዲሉ ከም ግብረ መልሲ ድማ ወላ ሓንቲ ኣይረኸበን ስለዚ እዚ ነፍሱ ዝኻለ ፀገምን ጭንቀትን ፈጢሩሎም ከም ዘሎ ኢና ንርኢ ዘለና ካብኡ ቀፂሎም ናብ ኤርትራ ናብ ጅቡትን ድማ ገለ ክመፀሎም ካዝሓዝብዎ ዘለው ስምዑ ስለዚህ ህዝብንም ሁሉ ታያለ ጎረቤት ሀገራትስ ምን ይላሉ ኬንያ ለምሳሌ ዳሬዲ በነገራችን ላይ እነሱም ሪኮግናይዝ የሚያደርግናቸው ደቡብ ሱዳን ብቻ ሳይሆን ኬንያም ራሳቸው ኤክሴፕት ጅቡቲና ኤሪትሪያ ነው እንጂ ላሁን እንደውም ጅቡቲ ትናንት የድጋፍ ሰልፍ ሁሉ ነበረ መንግስት ሊቆጣጠረው አልቻለም ጅቡቲና ሲቲ ውስጥና አካባቢው ይሄ ሁሉ ያሳያል ምን አንዳይ ሴንቲሜንት በኢሳው ጎሳና በዋያካሮች ምን ያለው ስም ያሳያል ስለዚህ ኢትዮጵያ እንዴት ነው የምታረገው ነው መቼ ነው የምናረገው 6 ወር በኋላ ነው አመት በኋላ ነው ወይስ ነገ ተነገ ነው ስናረግስ ከበድ ባለ ሁኔታ ነው መሪዎቹ ጋር ሄደን እንትን ምንድነው ወይስ አላ ዲፕሎማቲካሊ ደረጃዎች አሉ ቀስ ብለ በፕሬስ ሪሊዝ ቀዝቀዝ አድርገህ
كم تريوا لهم كم حسم كم زي فكرن سوماليلاند زعمق بحر زلوايا بملء عالم سلزي حيل بحرنا اب زعمق كفال كاتيو عساتات مبعينو تقلنا بل انالايز قبر زنبري ز عسان خبل اعتدالي زنبري بتن 10 كيلومتر استوهبوم ناي سوماليلاند ابت ميموراندوم اوف اندرستاندينج مزغبرو لو متمليسو دحر 6 شهور دينا فلوتو كنهب دحر قلت معلت دينا كنهب عويلنا دينا كنهب ولا تحتي تحبينا هنا كنهب زستفلت نغير يلن بلالو زغانتاي زنغركا أبي أحمد is calculating. He is calculating. تايك قبر كم زلوا. مخنياته. أتيك بالزبلة تبليعيو. حجي it's about credibility. أنت هاي أفلوتو جيركاس أنت تركبي. تقدم بزعك ركبي خل نير. أنت واحدة. حجي جن ولا حنت كرخ بلو زي كل كنا تاذلو مخنياته تزركب أفتق قداميتي باللي أفلوتو ذهبي يزرخ بانيرو. إتخالاي زمت ما يبنيش تينا نقدر دلاتي ركب خون نستون عند حركالو دي لومبر زيرو تروح بلوك كنتاتهم كله غليب سلازي أبي أحمد probably أتكونتات أنت واحد قلني إمارات كتمتيسو بنفسك ما حدر زغل ناي نفسه حسابات ويونا ناتو بوليسز قبر أنت حرقينو إمارات ريد حري إمارات يقبر مناتو إمارات معات مخصب زلوايا إمارات ربح خلوا واسلم تايسو قمت كتوس زي كعلى دما نا أبي أحمد it is everything is there إمارات زأكل نبربرا زلمع زلو حيل بحر كهنس نافال بيز هنيس زلو ودبدكو عصر زلو نسون كله أفلوتو كذب يتراتر اندحرالو أبي أحمد زي يتراتر له مهنيان تهلنيو clearly سلزي كم نريد زلنا كل دحر حر كتب لي أنا نريد زلنا تدحر حر دما نابيك خير خل برقت زفلت نجري يلن إذا كله دحر حر زبل زلو حدا أقدر سمع باله يكايت سلو زلو يمزبلو زلو نسد ما أمونغوتن regional powers زقاتهم زلو كنتاتيو من البات حنتي أبزيا really powerful زخانات بجبر بتن عبيت ما نجمر نافت competition كاتنا خلنا أمباسادر إمباسنا تشاينا أبيرترا انتهي لهم صحيفة بنيرة مسلكم قالت إسرائيل شعتن ورح أسر تخلت إسرائيل مشان زوات مجلتيو Chinese Foreign Ministry spokesperson Lin Jian stressed that China expresses serious concern and firm opposition to Israel formally recognizing Somaliland as an independent sovereign state. So, زي إسرائيل نزجبرتو أفلوتو منجست China حيال زخونة تقاومه كم زلوا كم دما concern مالتها سكفتا كم زلوا يزنا جرزلو. طيب according to the purposes and principles of the UN Charter زغا على مدخلاتنا United Nations كمون عالم لخاوي حقي Somaliland حنت أكلنا Somalia جزاتنا Somalia. China firmly supports Somalia's sovereignty, reunification, territorial integrity, and opposes to any attempt to split Somalia territory. ስለዚህ ኣብዚ ንጹር ዝኾነ ዘረባ ንርለና ንሱ ድማ ናይ ሶማልያ ልኡላውነትን ሓድነትን ሕብረትን ሪዩኒፊኬሽን ማለት ልክዕ ከምቲ ታይዋን ሪዩኒፊኬሽን ዝብልዎ ሶማሊላንድ ድማ ናብ ማዘር ሶማልያ ሪዩኒፋይድ ክትከውን ከም ድማ ቴሪቶሪያል ኢንቴግሪቲ ከም ድማ ዊ ኦፖዝ ዝኾነ ይኹን ሶማልያ ንምምቃል ዝግበር ድማ ንቃወሞ ይብልሎ the Somaliland issue is entirely an internal affair of Somalia ስለዚ ጉዳይ ናይ ሶማሊላንድ ሙሉ በሙሉ ናይ ሶማልያ ጉዳይ እዩ ሶማልያ ሓደ ኮይኖም ክውድዎ ዘለዎም እዮም and should be resolved by the people of Somalia in a manner consistent with their national conditions and constitution ስለዚ ሶማላውያን ብሓደ ኮይኖም ብሕጎምን ብቅዋሞም ብካልእ መንገዶም ዝውድዎ እምበር ማንም ሃገር ኣብኡ ክመፅእ ዝኾነ ነገር ክገብር የብሉን ይብሎ foreign countries should cease their undue interference ናይ ወፃኢ ካልኦት ሃገራት ግን ኣብ ውሽጣዊ ጉዳያት ናይ ካልኦት ሃገራት ከይተዓደሙ ዝገብርዎ ዘለዉ ምትትታው ከቋርፁ ኢና ንሓትት ይብሎ no country should incite or support separatist forces within another country for its own selfish interests ስለዚ እንታይ ይብሎ ዝኾነ ሃገር ኣብ ናይ ካልኦት ሃገራት እዩ ክምቀለየ ዝደሊ ክፍንጨለየ ንዝደሊ ንዝብል ኢትካ ክትእትቶ የሜርካ ፅባሕ ንጎና ባኻ ድመፅእ ሓውን ከልዎ እዩ ስለዚ ልኡላውነትን ግዛታዊ ሓድነትን ሃገራት ኣኽቢርና እንተኸድና እዩ ዘዋፃና እዮም ዝብሉ ዘለዉ ስለዚ እቲ ጉዳይ ብኩሉ መንገዲ ክትሪኦ ከለኻ ብቐሊሉ መልሲ ክርከበሉ ዝኽእል እዩ ስለዚ ቻይና ንጹር ዝኾነ መግለፂ ሂባ ነይራ ነዛ መግለፂ እዚኣ ድማ ምስ ምንታይ ክትሕውሳ ትኽእል ምስታ ናይ ኤርትራ ዝሃበቶ መግለፂ ኣተሓሒዝና እንተረኣናዮ ኣበይ ተሓሓዝ ክራዩ ፍላጥ ሶማሊላንድ ዝበሃል እቲ ፆታ ሓድሽ ምስጢር እኳ ተዘይብሉ ንሓደገኛ ዞባውን ዓለማውን ቅልውላውን ዕንወት ክጥጃ ዝፀንሐ ስለ ዝኾነ
ኪኖ ተበግሶታት ኩነኔን ምንጻግን ብደረጃ ባይቶ ጸጥታን አባላቱን ዘይወላውል ንጹር መልስ ክወሃቦ ይግባእ። አውራ እታ በተመሳሳሊ ጉዳይ ታይዋን ትጣበቕ ህዝባዊ ሪፓብሊክ ቻይና እጃማ ክትዋሳኣሉ ሕልናዊ ሓላፍነት ኣለዋ። ሚኒስትሪ ዜና 28 ታሕሳስ 2025 ከምዛ ንሪኣ ዘለና ሓፃር ብጣዕሚ ሓፃር ከምኡ ድማ ንኤርትራ ኣብትን ከየእተወ ንጹር ዝኾነ መልሲ ሂባላ ኤርትራ። ስለዚ ናይ ኤርትራ ብዝደለኻ መንገዲ ክትውንጅላን ክትዛረባን ትኽእል፣ ግን ኣብዚ ጉዳይ እዚ ጉዳይና ኣይኮነን፣ ግን ትም ከዓ ክንብል ኣይንኽእል ኢና። ትም ዘዋፅእ ጉዳይ ስለ ዘይኮነ ብምባል ሓንቲ ንፅር ዝበለት መልሲ ብምሃብ ነታ ኩነታት ተገላጊሎም ኣለው። ብዙሓት ሕጂ ኣብዚ እንታይ ይብሉ ኣለው፣ ወላ እኳ ኤርትራ ከም እንተሃበት እቶም ካልኦት ጎረባብቲ ሃገራት ዝኾነ ዘይምባሎም ኣገራሚ ኮይኖም ኣለው። 48 ሰዓታት ሓሊፉ ካብ ኬንያ ይኹን ካብ ኢትዮጵያ ዝኾነ ይኹን መልሲ ኢማራት፣ ኢትዮጵያ፣ ኬንያ ሰለስቲኦም ጸጥ ኢሎም ኣለው። ኬንያ እንታይ ይብሉ ኣለው? ብመንገዲ እቲ ናይ ኢስት አፍሪካን ብሎክ ጌርና እኮ መልሲ ሂብና ኢና ይብሉ ኣለው። ኢማራት እውን እንተኾነ ብመንገዲ መን ጌራ መልሲ ይባላ? ብመንገዲ አረብ ሊግ ካይንድ ኦፍ መልሲ ተዋሂቡ ይባሃል ኣሎ፣ ግን ካብ አረብ ሊግ ካብቲ ፌርማ ተሪፋ እያ። ስለዚ ኬንያ ሓውሲ ፍርቂ መልሲ ይባላ፣ ግን መልሲ እውን ኣይሃበትን። ከም ጎረቤት ናይ ሶማልያን ኣብ ረብሓ ዘለዋን ገለ ክትምልስ ግባኣይ ነይሩ። ኣብይ ኣሕመድ ብዓብዩ ቅድሚ 3 መዓልቲ ቅድሚ ዝውዕል እዚ ፕሬዚደንት ናይ ሶማልያ ንኢትዮጵያ ከይዱ ምስ ኣብይ ኣሕመድ ይሰኣል ነይሩ። ኣብ ገጹ ፅፍዒት እዩ ነቲ መራሒ ናይ ሶማልያ። ቢካዝ ኣሚን ኤርትራ ኦልሬዲ እንታይ ክብሉ ጀሚሮም ኣለው፣ ናይ ኢትዮጵያ ሚድያ ዝብሎ ዘሎ ማለት እዩ። እዚኣ 48 hours UAE ኢትዮጵያ and Kenya remain silent on Israel's attack on Somalia sovereignty። እዚ ናይ ሶማልያ ዴይሊ ዝብል ሚድያ ዘውፅኦ እዩ። ሰለስተ ሃገራት ናይ ሶማልያ ልኡላውነት ኣብ ዝህረመሉ ዘሎ ስቕታ መሪፆም ከም ዘለው እዩ ዝዛረብ ዘሎ። ሓንቲ ነራ ብመንገዲ ናቶም ፅንሒልና ክርያ ኢና እዚ ጉዳይ እዚ ናበይ ክኸይድ ከም ዝኽእል። እታ ዝዓበየት ባእሲ ትበሃል ዘላ ኣብዚ ግን ሓንቲ ኣብዚኣ ከይወፀኹ ከለኹ ድሕሪ ቻይና ኣሜሪካ ድማ እንታይ ይበሃል ኣሎ ዝተረጋገፀ ኣይኮነን፣ ግን ሓደ ዓብይ ሚድያ ፐርሶናሊቲ እንታይ ኢሉ ነይሩ፣ ሶማሊላንድ ናብ ኣሜሪካ ክዕደም ፕሬዚደንት ናይ ሶማሊላንድ ናብ ኣሜሪካ ተዓዲሙ ምስ ዶናልድ ትራምፕን ቤንያሚን ነተንያሁን ኮይኑ ናይቲ አብርሃም አኮርድስ ክፍርም ምዃኑ ዝንገር ዘሎ። ናው ኢፍ ዲስ ሃፐንስ there is a good chance እቲ ናይ ኣሜሪካ ኣፍልጦ ናይ ምሃብ ተኽእሎታት ኩሉ ከም ዝኽእል እስራኤል ነተንያሁን ዶናልድ ትራምፕ ማዕረቲ ዝቋዓፀሮን ማኒፕሌት ዝገብሮን እዚ ነገር እዚ ገለ ነገር ክህልዎ ከም ዝኽእል ብዙሓት ሰባት ይግምቱ ኣለው። እቲ ግምት ግን ምግማት ጥራይና ኢልና ክንሪኦ ንኽእል። ስለዚ እዚ if this happens ናይ ሶማሊላንድ ፕሬዚደንት ናብ ኣሜሪካ ከይዱ ኣብዚ ጉዳይ እዚ ነቲ አብርሃም አኮርድስ ክፍርም ድሕሪ ኺኢሉ good chance ኣለዎም። ምናልባት ኣሜሪካ ኣፍልጦ ክትቦም ትኽእል። ምክንያቱ ናይ ቻይና ምንቅስቃስ ይርዩ ስለ ዘለው it's always the opposite ናብ ዝተፈላለየ መርገፂታት ዝኽየድ ኩነታት ኢና ንርኢ ዘለና። ናብትን ምን ናበይ ይኸይድ እዩ ዝበሃል ዘሎ። the biggest fight right here is ኣመንጎ ኢማራትን እስራኤልን ኣመንጎ ኢማራትን ስዑድያን ኣመንጎ ኢማራትን ትርኩን ዝግበር ዘሎ ባእሲ ምዃኑ እዩ ዝንገር ዘሎ። ሓንቲ ኣርቲክል ክበክም እየ። መጀመርያ ኣብዚ ጉዳይ እዚ ክንደይ ሃገራት ተቐርቂረን ከም ዘለዋ ስምዑ። UAE-backed forces in Yemen. Global attention shifted when the President of the United Arab Emirates touched down in Islamabad, signaling a moment of high diplomatic significance. On December 26th, UAE President Sheikh Mohammed bin Zayed Al Nahyan arrived in Islamabad for his first official visit to Pakistan, marking a historic milestone in the two nations' evolving relationship. He was warmly received at the Noor Khan airbase by Pakistan's Prime and have signed a mutual defense pact. ፓኪስታን ዝበሃል ሓደ እስላማዊ ሃገር እቲ እንኮ እስላማዊ ሃገር ኒውክለራዊ ኣፅዋር ዘለዎ ሃገር እዩ። ከም ትሪእዎ ዘለኹም ፓኪስታን ኣብ መንጎ ስዑድያን ኢማራትን ተቐራቂሩ ከም ዘሎ። ስለዚ እንታይ ዘርእየካ ስዑድያን ኢማራትን ኣብ ሃገራት ኣፍሪቃ ጥራይ ዘይኮነ ወላ እውን ኣብቲ ኤስያ ዝበሃል ዘሎ ሃገራት ብርቱዕ ዝኾነ ውድድር እየን ዘካይዳ ዘለዋ። ስዑድያ ምስ ፓኪስታን ሓደ ዓብይ ናይ ወታደራዊ ክዳን ጌረን ተባሂለን ሰለብሬት ዝግበረሉ ኣብ ዝነበረ ግዜ ናይ UAE MP set ማለት መሐመድ ቢን ዛይድ ድማ ሓደ ናብ ፓኪስታን ብምኻድ ነቲ ስዑድያ ሒዘየ ኣለኹ ትብሎን ዝነበረት ከም ትሪእዎ ዘለኹም ሰይርዋ ኣትዩ ፓኪስታን ኣብዚ ቀረባ መዓልቲ ምስ ሊብያ ምስ ጀነራል ናይ ሊብያ ሕፍጣር ዝበሃል ናይ $4 ቢልዮን ናይ ኣፅዋር ዲል ጌራ ከም ዘላ እዩ ዝንገር ዘሎ። ናው እዚ ገንዘብ እዚ ካበይ ክመፅእ ንዝብል ብዙሓት ከም ዝግምትዎ ዘለው እቲ ገንዘብ ኢማራት ንፓኪስታን ክትከፍላያ እቲ ኣፅዋር ድማ ካብ ሊብያ ናብ ሱዳን ክኣቱ ከም ዝኽእል ዝገልጽ ሓበሬታ ኣሎ። ስለዚ እቲ ኩነታት ከም ንሪኦ ዘለና ከምዚ ዓይነት ምትህልላኽ ኣይረአን እዩ ዘሎ። ስለዚ ኢማራት ንስዑድያ
ናይ ብሓቂ ንስዑድያ ንመሐመድ ቢን ሰልማን እዚ መሐመድ ቢን ዛይድ ኣብ መንጎ ክልቲኦም እንዲ ትውድድር ዘሎ ኣብ ብዙሕ ነገር ይፀፍዖ ከም ዘሎ እዩ ዝነገር ዘሎ ሶሪ ብግልፂ ክንዛረበላ እንተኮይና ይፀፍዖ ኣሎ ምክንያቱ ናይ ስዑድያ መራሒ ከም ትሪእዎ ዘለኹም እዚያ ስእሊ እዚያ ክልተ ሰለስተ ስእሊ እንዲከርእየኩም ኣብዚ ከም ትሪእዎ ዘለኹም ኢማራት ዝበሃል ሃገር ራእይዎ እቲ ኣብ ላዕሊ ሰማያዊ ድሙቕ ሰማያዊ ዘሎ እዩ ኢማራት ንስዩ ኣብ ላዕሊ ድማ እስራኤል ዝበሃል ኣሎ እዞም ክልተ ሃገራት ብሓደ ኮይኖም ይሰርሑ ኣለዉ እዩ ዝበሃል ዘሎ ኣብ ብዙሕ ነገራት ማለት እዩ እቲ ኩነታት ክትሪኦም ከለኻ ንእሽተይ ሃገር እዩ ስዑድያ ራእይዎ ክንምንታይ ኢማራት ኾ ኣፀቢቑ እዩ ዝዓቢ ስዑድያ ስለዚ ኢንፍሉወንስ ናይ ስዑድያ ኣፀቢቑ ይከዓቢ ዋላ ቁጠባ ናቶም ማለት 3 ዕፅፊ ናቱ ዲ ዋላ 2 ዕፅፊ ናይ ቁጠባ ናይ ኢማራት እዩ ቁጠባ ናይ ስዑድያ ስለዚ ዓቢ ቁጠባ እውን እዩ ዘሎ ስዑድያ እንትኾነ ኣብቲ ፀወታ ክትሪኦም ከለኻ እዚ ኢማራት ዝበሃል ዝለዓለ ፍሌክሲቢሊቲ ቅልጣፈ ምትዕፅፃፍ ስትራቴጂ ታክቲክ ይጥቀም ከም ዘሎ ኢና ንርኢ ዘለና ውፅኢት ናቱ ድማ ክንደይ ቦታታት ተቆፃፂሩ ኣሎ ኣብ ድርኩ ኺትናቶም መፅዩ ክንምንታይ ሓይሊ ይጥቀም ከም ዘሎ ብፍላይ ብናይ ወደባት ኩነታት ክትርኢ ከለኻ ዳርጋ ብምሉ እዚ ወሽመጥ ዓደን ዝበሃል ብክልቲኡ ሸነኽ ሶማሊላንድ ይኹን ቦሳሶ ፑንትላንድ ይኹን ብንያው ድማ ናይ የመን ብምሉአንተን ደሴታት እንኮላይ ሱቃጥራ ወሲኽካ ንብምሉአን ተቆፃፂርዎን ከም ዘሎን ኣብ ወደባት ድማ ብዝቐልጠፈ የስፋፍዐ ከም ዘሎን ነቲ ንዑ ሕፅረታት ኮይኑ ዝስምዖ ዘሎ ድማ ብናይ እስራኤል ሓይሊ ተኪዩ ዝቐልጠፈ ለውጢ ክገብር ይፍትን ከም ዘሎ እዩ ዝንገር ዘሎ ስለዚ እዚ ንሪኦ ዘለና ናብ ብፍላይ ኣቡዳቢ ኣብዚ እዋን እዚ ገጅፍ ዝኾነ ምንቅስቃሳት እዩ ዝገብር ዘሎ ወላ እኳ ብዙሕ ደገፍቲ እንተዘይብሉ ንኣብነት ብፀጋም መን ትሪኡ ኣለኹም ግብፂ ቱርኪ ቀጠር ስዑድያ ካልኦት ወላ በዓል ጆርዳን ክትውስኽ ትኽእል ኩዌት ክትውስኽ ትኽእል ዑማን እውን ሜይቢ ምስኦም ክኸውን ይኽእል ኩሎም እዚኦም ክትሪኦም ከለኻ እቲ ኢማራት ተነፀለይ ዝመስለካ ግን ምንቅስቃሳት ናብቲ ክትሪኦ ከለኻ ድማ ሞር ዳይናሚክ ቀልጢፉ ዝቀያየር ቀልጢፉ ፅልዋ ዝገብር ዘሎ ንስ እዩ ስለዚ ኣብዘን ዝሓለፋ ኦፍ ዘ ፓስት ዴኬድ ኣብዘን ዝሓለፈ 10 ዓመት ኢማራት ዝበሃል ሓደ ኣዝዩ ሓያልን ሓደገኛን ፓወር ኮይኑ ይመፅእ ዘሎ ኣብዚ ከባቢና ዘይኮነ ወላ እውን ሃገራት ዓረብ ምክንያቱ እቲ ባእሲ ናቶም ኣብ ኩሉ ከርየኩም ኣብዚ ምናልባት ዲቴይልድ ሓበሬታ ስለ ዝኾነ እዚ ኣብ ክንደይ ሃገራት ይፋጥጡ ኣለዉ ረዩ ፎር ኤግዛምፕል ካብ ሓደ ከውሾስ ጥንቁቕ ዝኾነ ዲፕሎማሲ ኢማራት ናበይ ከይዳ ኣላ ናብ ኣሰርቲቭ ሓይሊ ዘለዎ ጂኦፖለቲካዊ ኣክተር ተቐይሩ ከም ዘሎ እዩ ዝንገር ዘሎ ሕጂ እቲ ውድድር ኣበይ ኣሎ ኣብ የመን ፅነኢልና ክንሪኦ ኢና ኣብ የመን ዓብ ክፋል ናይ የመን ተቆፃፂሮም ጥራይ ዘይኮነ ሕጂ ድማ ልክዕ ከምዚ ናይ ሶማሊላንድ ኣፍልጦ ዝሃበት እስራኤል ንደቡባዊ የመን ኣፍልጦ ንክትህብ ኣርቲክል እስክፅሓፍ ጀሚሩ ኣሎ ልክዕ ከምቲ RSF እውን ሃገር ክኸውን ኣፍልጦ መን ይህቦ ዝብል ካምፔይን ሜይቢ ድሕሪ ዝተወሰነ ዋርሕ ንሰምዕ ንኸውን ኢና ምክንያቱ ኢማራት ከምኡ ጌርካ ምንፃል ተቐዳማይ ታክቲክ ንሳ ትጥቀመሉ ዘላ ስለ ዝኾነት ስለዚ ኣብ የመን UAE builds parallel power structures Israel benefits from the secure Red Sea lane ስለዚ እስራኤል ውሑድ ገንዘብን ውሑድ ባጀትን ኣውፅያ በቲ ኢማራት ትሰርሖ ዘላ ዓብ መክሰብ ከም ትረክብ ስለ ትገብር ዘላ ንኢማራት ክትሕግዛ ሽፋን ክትበላ ብኩሉ መንገዲ ዲፕሎማሲያውን ፖለቲካውን ድጋፍ ትገብረላ ከም ዘላ እዩ ስለዚ ክልተ ኣዝዮም ተጠናኒጎምን ኦርጋናይዝድ ኮይኖም ዝሰርሑ ዘሎ ንርኢ ኣለና ኣብ ሱዳን UAE backs ነቲ RSF ዝበሃል ትሰርሓላ ኣላይንስ ዊዝ እስራኤሊ ኢንተረስትስ ኢን ፍራግመንትድ ሶቨሬኒቲ ስለዚ ኣብ ሱዳን ተመሳሳሊ ኣብ ሲሪያ ተመሳሳሊ እዩ ዝግበር ዘሎ UAE normalization mirrors Israel's preference for weak externally constrained state ኣብ ሱሪያ እውን እንትኾኑ ኢማራትን እስራኤል እንታይም ዘልዩ ዘሎ እስተዳኸመት ሱሪያ እምበር ሓያል ሱሪያ ክትከውን ኣይደልዩን እዮም ዘሎ ሊባኖስ UAE frames resistance as destabilizing aligning with Israel ኣብ ሊባኖስ ድማ ተመሳሳሊ UAE ኣብ ጎኒ እስራኤል ኮይና ንድኽምቲ ሃገር ናይ ሊባኖስ ከም ትህሉ እዮም ዝነግሩ ዝኾነ ተቃውሞ ድማ ግብረ ሽበራዊ ብምባል እዮም ሌበል ዝገብርዎ እስራኤል ድማ ስለምታ ኢማራት ትመረፅ መሲልኩም ኢማራት እስላማዊት ሃገር ስለ ዝኾነት እስላም ንእስላም ክኸሶ ከሎ ዝበለፀ ተሰማዕነት ኣሎ ንእስራኤል ስለ ዘይቅበልዋ ስለዚ እዚ ነቲ ብፍላይ ነቲ ምዕራባዊ ዓለም ነቶም የማናይ ክንፊ ፖለቲከኛታት ብመንገዲ ኢማራት ድመፅእ ብዛዕባ እስላምን ግብረ ሽበራን ዘረባ ዝለዓለ ተሰማዕነት ስለ ዘለዎ ናይ ብሓቂ ኢማራት ትጠቕሞም እያ ንዖም ኣብ ኢራቅ እውን እንተኾነ UAE supports western gulf linked forces ስለዚ ኣጋይን ሕጂ እውን እንተኾነ ኣብ ኢራቅ እውን ተመሳሳሊ ኣካይዳ ኢና ንርኢ ዘለና ኩሉ እዚ ንሪኦ ዘለና ነቲ ብዓለም ደረጃ ዝርኦ ዘሎ ኣካይዳ
ኣብ ማእከላይ ምብራቅ ይኹን ኣብ ቀርኒ ኣፍሪካ ይኹን ኣብ ቀይሕ ባሕሪ ከባቢ ይኹን እስራኤል ንትደልዮ እስራኤል ግን ኣብ ካልእ ቀዳምነታት ስለ ዘላ ነቲ እስራኤል ትደልዮ ኤግዛክትሊ ኦፕሬሽናሊ ኢማራት እያ ትገብሮ ዘላ ግን ኢማራት ድማ ዓብ ፅልዋ እዩ ትፈጥረላ ዘሎ እዚ ስለዚ ብዝኾነ ይኹን ናይ ኤስያ ነዚ ማእከላይ ምብራቅ ጉዳይ ይኹን ብዛዕባ ናይ ቀይሕ ባሕሪ ጉዳይ ብዛዕባ ናይ ቀርኒ ኣፍሪካ ናይ ሰሜን ኣፍሪካ ወላ እውን ናይ ማእከላይ ኣፍሪካ እንተ ክትዛረብ ኮንካ ብዘይ ኢማራት ክትዛረብ እውን ከቢድ እናኾነ ዝመፅእ ዘሎ ኣብቲ ኢንተርናሽናል ኮንፈረንስስ ይኹን ኢንተርናሽናል ቬኒዩስ ስለዚ ኢንዲስፐንስብል ፓወር እናኾነ ብዋጋ ናይ ካልኦት ኣዝዩ ሓያልን ፅልዋ ዘለዎን ሓይሊ እናኾነ እዩ ዝመፅእ ዘሎ ገለገለ ክዛረቡ ከለዉ ዝኾነ ይኹን ኣብ ኣፍሪካ ጉዳይ ክትፈተተ ኮንካ ናብ ኢማራት ክድውል ኣለካ ዝብል ኣተሓሳስባ እዮም ዘስርፁ ዘለዉ ብዘይ ኢማራት ዝፍታሕ ነገር የለን ዝብል ኣተሓሳስባ ንክፈጥሩ ምናልባት ኣመና ስስዐን ትዕቢትን ከስምዕ ይኽእል ግን ኣብ ባይታ ክሳብ ሕጂ ዘሎ ኩነታት ጉዳይ ሱዳን ኢማራት ከይደወልካ ዝኽወን የለን ሶማልያ ብዘይ ኢማራት ዝኾነ ክትገብራ ይትኽእል ኢኻ የመን ብዘይ ኢማራት ዝኾነ ክትገብራ ይትኽእል ኢኻ ሊብያ ከምኡ ጫድ ከምኡ ሳውት ሱዳን ከምኡ ኢቨን በዓል ኬንያ ስቴብል ሃገራት እየን ክትብል ጉዳይ ኢትዮጵያ እንትኾነ ስለዚ this country is becoming ካብ ንቡር ወፃኢ ዝኾነ ፓወር እናሃለዋ ይኸይድ ኣሎ እዮም ዝብሉ ዘለዉ ስዑድያ ድማ ብፍላይ ቱርክ ሕጂ ስዑድያ እኳ ዳርጋ ትገብሮ ዘላ ምንቅስቃሳት ዘሕትን ዝበለ ክኸውን ከሎ ናይ ቱርክን ናይ ቀጠርን ምንቅስቃሳት እቲ እንኮ እስራኤል ከም ስቃ ትሪኦ ዘላ ኢማራት እውን ትፈርሆ ዘላ ጉዳይ ንስ እዩ ናው ነዚ ብኸመይ ከነተሓሓዞ ንኽእል መሲልኩም መጀመርያ ቱርኪ ናይ ሶማልያ ፕሬዚደንት ቀጥታ ኣብዘን ዝመፃ ዘሎ መዓልታት ናብ ቱርኪ ከይድ እዩ ናይ ሱዳን መራሒ ኣልቡርሃን ድማ ንቱርኪ ከይዱ ዓበይቲ ዲላት ገይሩሉ ይበሃል ኣሎ ቱርኪ ኣብ ጉዳይ ናይ ሱዳን ኣክቲቭ ዝኾነ ሮል ክትፃወት ከም ዝኾነት እዩ ዝንገር ዘሎ እዚ ማለት ድማ ኣብዚ ቀረባ ሱዳን ኣልቡርሃን ማለት እዩ ኣብ ልዕሊ እቲ ናይ ሕሜት ሓይልታት መጥቃዕቲ ክገብር ከም ዝኽእል እዩ ዝንገር ዘሎ ስለዚ ስዑድያ ግብፂ ቱርኪ እንኮላ ኤርትራ ምስ መን ኮይኖም ከም ዘለዉ ኢና ንርኢ ዘለና ምስ ሱዳን ኣለዉ ስለዚ እዚኣቶም ብምሎም ቀጠር እውን እንኮላይ ኩሎም እዚኣቶም ተሓዊሶም ነቲ ሰራዊት ናይ ሱዳን ተሓጊዞሞ ገለ ነገር ክመፅእ ይኽእል ይኸውን እዩ እንተ ኣብ ጉዳይ ናይ ሶማልያ ግን ወላ ተመሳሳሊ ፑሽ ክገብሩ ይፍትኑ እንተለዉ ኣብ ጉዳይ ናይ ሶማልያ ተፈላለየ ግብፂ ምስ ቱርክ ብሓደ ኣለዉ ክትብል ትኽእል ኢኻ ግን ነናቶም ረብሓ ድማ ኣለዎ ቀጠር እውን ኣብኡ ኣለዉ እዩ ኢማራት እውን ኣብኡ ኣለዉ እዩ ኩላቶም ኣብኡ ኣለዉ ስለዚ ኣብ ጉዳይ ናይ ሱዳን ክልተ ብሎክ ክትብል ትኽእል ኢኻ ኣብ ጉዳይ ናይ ሶማልያ ግን it's a little bit mixed up ዝኾነ ኩነታት ኢና ንርኢ ዘለና ስለዚ ከምዚ ንሪኦ ዘለና ናይ የመን ልክዕ ጉዳይ ናይ ሱዳን ከም ናይ ሱዳን እናኾነ ዝኸይድ ዘሎ እዩ ከም ጉዳይ ናይ ሶማልያ ናይ ሶማሊላንድን እዩ ዝኸውን ዘሎ እዩ ዝበሃል ዘሎ ስለዚ ስዑድያ ኣብዚ ጉዳይ እዚ ናበይ ገፃ ክትከይድ እያ ንግዜ ዝግደፍ ኮይኑ እዞም ህዝቢ እቶም ደቡብ የመን ዝበሃሉ ንሕና ሓራ ክንከውን እንደሊና እዮም ዝብሉ ዘለዉ I don't know this is not our thing ናብ ሶማልያ ንመለስ ፕሬዚደንት ኢሳያስ ኣብ ቀረባ ኢልዎ ዝነበረ ግደፍ ኣይኮነን 10,000 ዝኾኑ ሶማላውያን ኣሰልጢና ዓሊምና ንምንታይ ልኡላዊ ትካላት ናይ ሶማል ክፍጠር ምእንቲ ንከምዚ ኣመሰለ ፖለቲካ ንቕሓት ጥራይ ዘይኮነ እቲ ትካላት እውን ንገዛ እርሱ ክነፃ ኣለዎ ተባሂሉ በታቲኖሞ እዚ እቶም ኮለል ዘብልዎ ዘለዉ እዩ ብሓፈሻ እዛ ቪድዮ እዚኣ እንተሪኢኹማ ኤርትራ ብዙሕ ፈቲና ነይረያ ንጉዳይ ሶማልያ ንምትዕርራይ ኣይ ቲንክ ነዚኣ ኣርቲክል እዚኣ ምስ ምንታይ ነዛ ዘረባ እዚኣ ከማንድ እዮም ገይሮም ሸር ትገብርዋ ዘለዉ ምስ ምንታይ ከተሓዋውሳ ደልየ ኣለኹ መሲልኩም ሓንቲ ኣርቲክል ነይራ እንዳ ኣቢ ንኤርትራ ንምንቃፍ ኣውፅኦማ ዘለዉ እቲ እዚ ሆርን ሪቪው ዝበሃል እዩ ናይ ኤርትራ ስቴትመንት ኤርትራ ዝሃበቶ መግለፂ ንዑ ንምቅዋም ማለት እዩ ኤርትራ ስቴትመንት ኦን ሶማሊላንድ ሰልፍ ኮንትራዲክሽን ኢቪሽን ኤንድ ሴሌክቲቭ ኣውትሬጅ ስለዚ ኣብዚ ጉዳይ እዚ እንታይ ዝብል ክሲ የቕርቡ ኣለዉ ንኤርትራ መስለኩም እዚ ከዓ ምክትታል ዘድልዮ እዩ ምክንያቱ ኣንፃር ኤርትራ ንክጥቀሙሉ እዮም ኤርትራ issued a statement nearly 48 hours after ኣይሓፍሩ ኣይሓንኩ ኢትዮጵያ ክሳብ ሕጂ መግለፂ ኣይሃበትን ኣላ ኤርትራ ደንጉያ መግለፂ ኣውፅኣ ኢሎም ንኤርትራ ክኸሱ ግን ሕፍረት የብሎም መሕፈሪ ዝበሃል ዘይብሉ ጎረቤት ሃገር እዩ ዘለና እቲ ኢሊት ናይ ኢትዮጵያ መሕፈሪ ዝበሃል የብሉን ናቱ መንግስቲ ክሳብ ሕጂ ኣስኪቱ ዝኾነ ይኹን መግለፂ ኣይሃበን ኣሎ መግለፂ ዘይምሃብ ድማ ዘሕፍር ጉዳይ እዩ ምክንያቱ ልኡላውነት ናይ ሃገር ተደፊሩ ከሎ መግለፂ ዘይህብ መንግስቲ ኢና ንርኢ ዘለና ባት here they are ንኤርትራ ኣታኪ ይገብሩ ኣለዉ ብዝኾነ ንኤርትራ እንታይ ይብልዋ ኣለዉ ንኤርትራ nearly 48 hours after Israel blah blah contradictions in Eritrea's position. Eritrea historically claims its legitimacy is self-driven, self-derived and beyond external review. ኤርትራ መብዛሕትኡ ግዜ ክትዛረብ ከላ
ዘይኮነስ ኩሉ ግዜ ክትዛረብ ከላውን ከምኡ ፈትይኹም ፀሊኹም ናይ ኤርትራ ሌጂቲመሲ ናይ ኤርትራ ተቐባልነት ኣብ ካልኦት ሃገራት ዝምርኮስ ኣይነበረን ኤርትራ ራይት ቱ ሰልፍ ዲተርሚኔሽን ነይርዋ እዩ መሰል ናይ ርእሰ ውሳነ ነይርዋ እዩ ስለዚ ኢትዮጵያ ጎቢጣ ብሓይሊ ሒዛታ ነይራ ናይ ኢትዮጵያ ባርኾት እውን ኣየድልያን እዩ ነይሩ ኤርትራ ከምኡ እያ ትብል እወ ሓቂ ስለ ዝኾነ yet it now treats recognition of Somaliland as a destabilizing and worthy of UN review እዚ ብግምጣሉ ናይ ሶማሊላንድ ጉዳይ ሓደ ረባሽ ናይ ዞባ ክኸውን ዝኽእል ናይ UN review ድማ ዘድልየ ኢላ ትዛረባላ this creates intellectual dissonance recognition cannot be both irrelevant for Eritrea and dangerously consequential elsewhere ስለዚ ናይ UN ኣፍልጦ ወይ እውን ናይ ዓለም ኣፍልጦ ንኤርትራ ዘይገድስ ክኸውን ከሎ ንኻልኦት ግን ሓደ ሓደገኛ ክኸውን ኣይክእልኒ ስለዚ ከመይ ጌራ ኤርትራ ንናይ ጉዳይ ናይ ንሶማልያ ኣፍልጦ ምሃብ ሓደገኛ ትብላላ ንባዕላ ናይ ዓለም ኣፍልጦ ትደሊ ዝነበረትን ዝረኸበትን ሕጂ ተገምጢሎም እንታይ ይብለሎ risk of precedent እዚ ሕጂ ናይ ሶማሊላንድ ኮይኑ ዘሎ by calling for Israel's recognition to be revisited Eritrea implicitly opens the doors for Ethiopia or others to question Eritrea's own secession and statehood እንታይ ይብለሎ ንናይ እስራኤል ኣፍልጦ ምሃብ ንሶማሊላንድ ከም ሓደ ብዓሚቕ ክርኦ ዘለዎን ክንፀግ ዘለዎን ኣብ UN ብምባላ ናይ ኤርትራ ጉዳይ ንባዕሉ ዳግመ ግምት ክግበረሉ ከም ብሓድሽ ክርኦ ከም ዘለዎም ብኢትዮጵያ ዲ ብኻልእ ኣፍ ደገ ትኸፍት ከም ዘላ እዮም ዝብሉ ዘለዉ እዚ እንታይ ዘርእየካ ኣገይ ንሳቶም ኩሉ ትዛረብዎ ኣፎም መግትኢ ስለ ዘይብሉ እምበረይ እዚ ዝብልዎ ዘሎ ክገብርዎ ዝኽልከሎም ሓይሊ የለን ስለምንታይ ይገበርዎን እንድሕር ኢልኩም ምክንያቱ መልስናቱ ስለ ዝፈልጥዎ ገንዘቦም ክኸስሩ እዮም ግዜኦም ክኸስሩ እዮም ዘምፅዎ ፋይዳ ድማ የብሎም ኢትዮጵያ ሓተ ንኤርትራ ከም ብሓድሽ ዓቕሚ ረኺባ ወሪራ ጎቢጣ ክትሕዛ እንተዘይኮይኑ ብሕጋዊ መንገዲ ንኤርትራ ክትረኸባላ ዕድል የብላ እቲ ዝፈተነቶ ናይ ኣብ ውዕል ኣልጀርስ ተገበረውን እኮ ብሕማቕ ስዕረት እዮም ፈሽሎም ስለዚ they don't have any legal leg ብሎ ሕጋዊ እግሪ የብሎምን እንታይ ክዛረቡ ግን ይኽእሉ ፕሮፓጋንዳ ንመግበሪ እንታይ ከይብለው ኤርትራ ናይ ብሓቂ ዝገርም ኤርትራ invokes China's Taiwan stance to frame its argument in sovereignty terms ብዛዕባ ናይ ቻይና ክትዛረብ ኤርትራ ድማ ነቲ ጉዳይ ናይ እስራኤልን ሶማሊላንድን ምስ ቻይና ናይ ታይዋን ኣተሓሒዛ ክትዛረበለክ ኢላ ኢንቴሊጀንት ዝኾነ ኣርጊመንት ናይ ኤርትራ ምዃኑ ይፈልጡ እዮም ስለምንታይ ከምኡ ይብሉ ኣለዉ ኤርትራ ከመይ ጌራ ነዚ ተነቃፊ ዘረባ ብጥንቃቐ ወፂኣቶ ይፈልጡ ኣለዉ ብእስራኤል ነቐፌታ ክመፃ ይክእልኒ እስራኤል ኤርትራ بخالة حيلون نقفت أن إسرائيل أي نقفتان تايجن بيقولوا this is less about principle and more about geopolitical alignment reinforcing Eritrea's anti-Western جن تايب له بنا China قداي مزرابهم إيرترا نت قداي مس China متحازهم أنصار معربيان هجرات مخانن إسرائيل إن أمريكا صريفة أبغون China تطوت بلا لا يوم زبلوا زلوا no this is just نتيجة reality تتحاز مخانية قليل ساجن بزدلهم وقت وزوات خليهم أبزي هلفين نانترينا تايب له سنهلا ካብዚኦም ሃገር ንሰምዖ ነገር ብዙሕ እዩ ካልእ ኤርትራ reject similar scrutiny of its own independence from Ethiopia ኤርትራ ብኸመይ መንገዲ ካብ ኢትዮጵያ ምስ ኢትዮጵያ ከም ድሌቶም ክዛረቡ ክእሎም ግን ኤርትራ ካብ ኢትዮጵያ ዝወፀትሉ ኣገባብ እውን ተመሳሳልነት ከም ዘለዎ ትነፅጋላ ወይ እውን ሕቶታት ከለዓል ከም ዝኽእል እዮም ዝብሉ ዘለዉ ከምኡ ድማ evasive language Eritrea avoids naming Israel directly referring to the recognition of the ploy suggests caution and reluctance to confront Israel openly. Eritrea بزخونه يكون من قدام تمجلس إنها نسرائيل زخونه يكون بشمازي متكاسة انتهي نقرأ له إنكاقا نسرائيل أغيسا كتكوننا تبعت كم زي بالله يمزول له قرم لبام كل جزء على أيو من مخاني فلتيو نسأل أيو دما أبزيد ليو كينات you have to choose your battle سبال أبزيد لأنه قداي كينات أين وجني ناس لذي نسرائيل فريهم ما يبلو وين فرح إسرائيل تفرحنا تاي نمانم عالم زي فرق قال زبل صلول طرايو إيرترا داي واس أو كينات أبزيد ليا قداي أب حوقت أتو يدلنيا مجلس زي موسى عن حدا قاس لزلوا يا وسيا زلا 6 moral credibility without direct confrontation زغا ناي moral نسوماليا دقيفاتا يجن نسرائيل كاين قفات مالتي الرجل سوماليلاند جا إيرترا نسوماليلاند كنتات ناتا دمسي ساتلا treat Somaliland as a passive object in geopolitical maneuvering rather than acknowledging its political agency ስለዚህ እዚ ጉዳይ ናይ ሶማሊላንድ ኤርትራ ጌራቱ ዘላ ብዓይኒ ተጋሩን ዓቢ ቆላሕታ ተዋሂቦ ክዝረበሉ ሪና ኣለና ጽነ ኢላ ከሪኩም ኣብቲ ጉዳይቲ እውን ብዙሕ ደዛርብ ኩነታት ስለ ዘሎ ኣተሓይዝና ክርዮ ክንፍትና because at the end of the day እዚ ኩነታት እዚ ናብ ብዙሕ ነገር እውን ከተስርፎ ትኽእል ነገራት ስለ ዘሎ አብይ አህመድ
እስራኤልን ተከትሎ ለሶማሊላንድ እውቅና ቢሰጣት ቢደግፍ ለኢትዮጵያ አንዳንዶች ኢትዮጵያ አልተበለጽግ ነው ኢትዮጵያ ወደብ ልታገኝ ነው ይላሉ። በእውነት ለኢትዮጵያ ልማት ናት ወይስ ጽፋት? የኔን አናሊሲስ ልንገራችሁ። እኔ የሚመስለኝ አብይ አህመድ ተንቀልቅሎ ሄዶ ከእስራኤል ጀርባ ሆኖ ይህንን ነገር ከደገፈ ኢትዮጵያ የምትባለውን ልትፈርስ እንዴት አዘብዝቦ ያለውን ብትንትኑን ነው የሚያወጣው። ምን ማለት እንደሆነ ልንገራችሁ። እዚያ ጓል እዚያ ንፍዕቲ ፖለቲካዊ ተንታኒት ምዃና ቅድሚ ሕጂ ገሊፀ ነይረ እንታይ ትብል ዘላ አብይ አሕመድ እዛ ሕጂ ተፈጢራ ዘላ ጉዳይ ናይ ሶማሊላንድ ብኸመይ ከንብባ እዩ ንሶማሊላንድ ኣፍልጦ እንድሕር ሂቡ ኣብ ጎኒ እስራኤል ንክኸውን ንኢማራት ንክሕጉስ ንሶማሊላንድ ኣፍልጦ እንድሕር ሂቡ እንታይ ዓይነት ሓደጋ ክመፅእ ከም ዝኽእል listen to this lady brilliant lady okay let's go እንታይ ሪስክ ኣለዎ ንአብይ አሕመድ ዛሬ እሱ እና አሜሪካን እና እስራኤልን ተማምኖ አው ደግፋለሁ እውቅና ሀገር ታገኝ ቢል ካሁን በፊትም ብሎናል አይደለ? ወደብ አገኛለሁ ምናምን ኢትዮጵያ ወደብ አገኘች አሸሻው ገዳይ ሲል ነበር። አይታችሁታል። እነ ኬንያ እነ ምናምን ብር ብሎ ሲጮህበት ደንግጦ መሀል ላይ እንዴት እንደጣላት። አሁን ተራሮጦ ይሄንን ቢያደርግ ምን ሊሆን እንደሚችል ታውቃላችሁ? ለምሳሌ ትግራይ አገር ሆናለሁ ብላ ብትነሳ የመጀመሪያ ሀገር እውቅና የምትሰጣት ማን ትሆናለች ማለት ነው? ትልቋ ሶማሌ። እኔ ክልል ከኢትዮጵያ እየተነሳ እገነጠላለሁ ሲል የመጀመሪያ እየወጣች እውቅና የምትሰጥ ማን ትሆናለች? ሶማሌ፣ ትልቋ ሶማሌ ማለት ነው። ከዛስ ቀጥሎ እነ ግብጽ። Exactly. I mean this is very clear. እንታይ ትብላላ? አብይ አሕመድ ኣብዚያ ሕጂ ዘላቶ ስቕ ኢልዋ ዘሎ ካብ ዜሮ ተበጊስ ይኮነን he is not an idiot. well ብዙሕ ግዜ እኳ እዚ ኣካይዳ ናቱ ሓደገኛ እንድዩ እንታይ ግን እዛ ጉዳይ እዚኣ ተሓዊሱ ኣብ ናይ ሶማሌላንድ ኣካይዳ ኣፍልጦ ክህብ ተጀሚሩ ብኻልእ ዘራርባ ንሶማሌላንድ ኣነ ኣፍልጦ ሂበ ኣለኹ ኢሉ ቀደም መለስ ዜናዊ ኢልዎ ነይሩ ፅኒሕና ክንሪኦ ነርና እንድሕር ኣፍልጦ ሂብዋ እታ ኩዕሶ ናብ እያ ትምለስ ሽዑ ስለምንታይ ንሶማሌላንድ ኣፍልጦ መሃብ ማለት ንኢትዮጵያ እንታይ ማለት እዩ እዚ ተጋሩ ሃገር ንክኾኑ ብዙሕ ጎስጓስ እዩ ዘሎ ሎሚ ሎሚ እንኳ ከማን ኣብ ኣዲስ ኣበባ እናኸዱ ገሊኦም ደቂሶም ዳየ እምበር ትግራይ ሃገር እያ ዝብል ማልያን ባንዴራን ሰሪዑ ካቴናታት ገይሩ ዝንቀሳቐስ ህዝቢ ነይሩ ዋጋ ዝኸፈለ ህዝቢ እውን ነይሩ ብዙሕ መስዋዕትን ከፍ ኢሎም እዮም ስለዚ ኩሉ እዚ ኣካይዳ ዝነበረ ትግራይ ናብ ሃገርነት እንድሕሪ ኸይዳ ቀዳመይቲ ኣፍልጦ ክትባ ትኽእል ሶማልያ ክትከውን ትኽእል እያ ድሕሪ ሶማልያ ግብፂ ወል ንሶማልያ ዝብሉ ዘሎ ተጋጊም ኣለዎ ትግራይ ሃገር ክትከውን ድሕሪ ኮይና ቀዳማይ ኣፍልጦ ክህብ ዝኽእል ወይ እውን ኣምሓራ ሃገር ክኸውን ትግራይ ሃገር ክኸውን ንኢትዮጵያ ንክትፈራረስ ቀዳማይ ድምፂ ክህብ ዝኽእል ሃገር እንተሎ ግብፂ ዝበሃል ሃገር እዩ ዋይ ኢትዮጵያ ዝተረመሰትን ድኽምቲ ሃገርን ክኸውን ዝደሊ ስትራቴጂክሊ ኣብ ነዊሕ ገይም ናቱ ኢትዮጵያ ክትፈራረስ ዝደሊ ኣብ ዓለም ሓደ ሃገር ኣሎ ንሱ ድማ ዝበዝሐ ግብፃውያን እውን ዝልምንዎ ዝፅልይዎ እንተሎስ ኢትዮጵያ ግብፂ ኢትዮጵያ ክትፈራረስን ክትዳኸምን እዮም ዝደልዩ ምክንያቱ ናይ ምንባር ሕቶ ይንዓነ ባህልቲ ስለ ዝኾኑ ኢትዮጵያ ምድኻምን ትግራይ ክትግንፀል ወይ ካልእ ንክግንፀል እንታይ ረብሓ ኣለዎ ንዑ እንተልካ ፅልዋ ናይ ኢትዮጵያ ስለ ዝጎድል ትግራይ ወፂያ ትግራይ ንኣብነት እቲ ኒል እኮ ካብ ይብገስን እዩ ገለ ክትብሉ ትኽእሉ እዮም ትሩ ትግራይ ካብ ኣይብገስን ግን ትግራይ ሃገር እንድሕሪ ኮይና ኢማጅን እቲ ካልእ ጋምቤላ ዲኻ ክትብሎ ክልል ኣምሓራ ዲኻ ክትብሎ ክልል ሶማል ዲኻ ክትብሎ እንደ ኦሮሚያ ዲኻ ክትብሎ ኩላቶም ተመሳሳሊ ስምዒት እዩ ዘለዎም ስለዚ ካብ ኢትዮጵያ ናብቲ ዩጎዝላቪያ ዝበሃል ጉዕዞ ኦፊሻል ክጅምር ዝኽእል ማለት እዩ እምበር ትግራይ ንበይና ወፅያ ንኢትዮጵያ ብዙሕ ቁጠባ ብርክቶ ይብላ ብላብላ ዝብል ዘረባ ኣሎ ግን ናይ ትግራይ ምውፃእ ልክዕ እንታይ ክፈጥር እዩ ንካልኦት ኣፍ ደገ ዝኸፍት ይክኸውን ስለዚ ኣብይ ኣሕመድ ሃዝ ቱ ቢ ቨሪ ኬርፉል ኣብዚ ኩነታት እዚ if he is not well እቲ ኮንሲኮንስ ናብዑ ክመፅኦ ዝኽእል ንኢትዮጵያ ትዛዕበየ ምዃኑ ትነግረላ and this is another no brainer ይብልዎ ኖርማል ኮመን ሰንስ እዩ ሕስብ ኣቢልካ ክትበፅሖ ትኽእል መረዳእታ ግን ኣገዳሲ ድማ ኣብ ሚድያታት ናይ ኢትዮጵያ ከም ዝዘረባ ምህላው ከዛስ ቀጥሎ አሁን አብይ አህመድ በዙሪያው ያስቆጣቸው ሀገሮች ኤርትራ ሀገር ናት ኤርትራ እውቅና ሰጣለሁ ትላለች ሱዳን እውቅና ሰጣለሁ ትላለች ከሁሉ በላይ ሶማሌ ትልቋ ሶማሌ ሀገር እውቅና ትሰጣለች ስለዚህ ምንድነው የሚሆን ማለት ነው አብይ አህመድ ሶማሌላንድ የምትባለን እውቅና ሰጣለሁ ብሎ ኢትዮጵያ የምትባለው ባይናችን ፊት በታተናት ማለት ነው ለዘላለም የሚሆን ለዚህ ነው ትላንትና በዩቲዩብ ፕሮግራሜ ላይ ተንቀልቅሎ ይህን ነገር ሰፖርት አድርጎ ኢትዮጵያን ማጥ ውስጥ ይከታታል ለምሳሌ ወለጋ የተገደለ ነው የተጨፈጨፍን ነው
እነ መተከልን እነ ጋምቤላን በዛ አካባቢ ያሉትን ተሰባስበን አገር እንችላለን ቢል ጋምቤላ መተከል አሁን እየተገደሉ ትልቅ ጦርነት አላሉ መተከል ዛሬ አንዲት ሴት ደውላ ስትነግረኝ ነበር። ስለዚህ ኣብ ኢትዮጵያ ዘሎ ቃንዛን ኣብ ኢትዮጵያ ዘሎ ምምቕቓልን ልዕሊ ኩሉ ድማ ሶማሌላንድ ከም ሃገር ክትገብር ተኮይንካ እቲ ክልል ሶማል ቀዳማይ ከም ሃገር ንክኸውን ንዓመታት ዝተቃለሰ ክልል እዩ ከም ኢትዮጵያ ድማ ዘይገልጽ ነፍሱ ወላ ብዙሓት እውን ኢዝሊ ሬኮግናይዝ ክገብርዎ ዝኽእሉ ናብ ክልል ሶማል ድሕሪ ከድካ ኣብ ኢትዮጵያ ኣለኹ ክትብል እውን ኣይትኽእልኒ ኢኻ እዮም ዝብሉ። ስለዚ እዚ ኩነታት እዚ ንኣብይ ኣሕመድ እቲ ዝገደደ መዋጥሪ ክኾነ ዝኽእል እንተዘይ ኣፍልጡ እንተዘይሃበ እውን ክድሕን ኣይኮነን። ግን ጀነራሊ ኣብይ ኣሕመድ ኣብ ውዑይ ማይ እዩ ኣብ ከቢድ መዋጥርያ ትእትዎ እዛ ጉዳይ እዚኣ ኣፍልጦ ይሃባ ይሃብ ብክልቲኡ እያ ኣብ መፈንጠራ ትእትዎ። ካልኣይ እዛ ጉዳይ እዚኣ ናብ ኤርትራ ንዓብይ እንታይ ከም ትገብረ ነጊሮምና ኣለዉ። ንኤርትራ ድማ ብፍላይ ብናይ ፅሙዶ ኩነታት ስምዕዎ ኣብዚኣ ጦና ሃገራት ብምሃብ ኣቢላ ክመፃ ዝኽእል ዲፕሎማስያዊ ፅዕንቶን ካሊእ ፀገምን እዩ ክረአ ዘለዎ እምበር ንሶማል ሱቅ ስለ ዝበለት ንትግራይ ሶማልላንድ ማለት እዩ ሶሪ ንትግራይ እውን ሱቅ ክትብል እያ ሶ ኤርትራ ንናይ ትግራይ ኣፍልጦ ንምሃብ ዝግበር ናይ ዲፕሎማሲ ስራሕን ከዛን ትርጉም የብሉን ብዝብል ክትወስዶ የብልካን ስለዘይራኸብ እንታይ ክብደል ይመስል ከመምሮ ኤርትራ ኤርትራ ንብርክት ዝበሉ ዓመታት ተቃሊሳ ነፃነት ዝረኸበት ሃገር እያ 30 ዓመት ሶ 34 ዓመት ብዓርሰ ምሕደራ ንዝፀንሐት ሶማሌላንድ ኣፍልጦ እንድሕር ዘይትህብ ኮይና እንታይ ትርባሕ ብምኻን ዘይምኻን ኢልካ ተወገሰ ዝብለካ ዘሎ ፅቡቅ ንትግራይ ኣብ ትግራይ ንዘለኹም ደለይቲ ሃገር ብምሃብ ከታይ ትርባሕ ብጣዕሚ ፅቡቅ ኣብ ትግራይ ንዘለዎና ደለይቲ ሃገር ትርብሖ ኤርትራ ህላዊኣ ካብ ኢትዮጵያ ዘስእን ፖለቲካዊ ምንቅስቃስ እዩ ይብለካ ኣለዎ ምስ ሕዚ ዘሎ መንግስቲ ምስ ሕዚ ዘሎ መንግስቲ እውን ሕዚ ድሕረት ፊ ዋዶ ማእዝ ክትልዓለ ወሳካ ክትሪአን መምህር ንምንታይ ከም ደልዩ መሲልካ ሕዚ ካብቶም ዝለዓሉ ሓደ ኤርትራ ሃገርነት ትግራይ ፅቡቅ ገብረ መልሰይቲ ወይ ፍልጠት ይበንሎም ካብ ዝካረኸሩ ተጋሩ ሓደ እንታይ እዮም ዘርሕልዎ ሓደ እስካብ ሕዚ መርገፂ ኣይከለሰትን ከዓ ብዕሊ ኣይተዛረበትን ንኣብነት ኣብ ልዕሊ መን እያ መርገፂያ ብዕሊ ክትዛረብ ቅድሚ ሕዚ ኣልዕልናዮ ዝነበርና ክመፀካ ቅድሚ ሕዚ ኣልዕልናዮ ዝነበርና ናይ መጀመርያ ፕሮግራምና መስለኒ ናይ ትግራይ ምህላው ንህንፀት ሃገራዊ ኤርትራ ፀገም እዩ ኢላ ከም ተኣምን እዚ ብግል የአህመድ ድሮኖቹ አያድኑትም። የአሜሪካ መንግስት አታድነውም። ዩኤ አያድነውም። እስራኤል አያድነውም። አብይ አህመድ ድሮኖቹ አያድኑትም። የአሜሪካ መንግስት አታድነውም። ዩኤ አያድነውም። እስራኤል አያድነውም። አንድ ቀን አይውልም፣ አንድ ቀን አያድርም። ነፍሴን አውጪኝ። ሲጀመር ፈሪ ነው ሰውየው። ሲበዛ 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 ፈሪ፣ ከፈሪም እጅግ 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 ፈሪ ነው። አንድ ቀን አያድርም። ተይው የመላው ኢትዮጵያ ተይው ሌላ የጎረቤት ሀገር ተጨምሮበት አይደለም። የአማራ ህዝብና የትግራይ ህዝብ እኮ አንድ ሆነ ብሎ እኮ የሚንቀጠቀጥ እኮ ነው። ኣብይ ኣሕመድ በቸም ኣብ መወዳእታ ጥፋቱ ዘይተርፍ እዩ እያ ትብል ዘላ ንሱ ድማ እስራኤል ኣይተትሕኖ ከተትሕኖ እውን ሸውሃት የብላን ከምኡውን ካልኦት ሓይልታት ንከትሕንዎ ዋጋ ዝኸፍልሉ ኩነታት የለን ኣይኮነን ኤርትራ መፅያ ወይ እውን ካልእ ተሓዊስዎም ኣምሓሩን ተጋሩን እንተተሓዊሶም ጥራይ ብራዕዲ ብፍርሂ ክመውት ዝኽእል ክጠፍእ ዝኽእል መራሒ ምዃኑ እያ ትነግር ዘላ I think ዝተጋነነ ዘረባ እውን የብሉን absolutely there is ዝተጨበጠ ነገራት ዝረኣየሉ ኩነታት እዩ እስኪ ሓንቲ አንተበትን ክፍ ዘበልናያ ኩነታት ሪና በአገርና ክንሰግር ኢና ፍላጎት አላት በቀጠናው ይሄ የባህር በር ፍላጎቷ እንግዲህ ደጋፊ አካላት አሉ። አንደኛው እስራኤል ናት የምትደግፈው። እስራኤል የዚህ የኢትዮጵያን የባህር በር ጥያቄ የምትደግፍበት ምክንያት አንደኛ ቀደም የነገርኩ የሁቲዎች ኬዝ አለ። የኤርትራ መንግስትና አልቡርሃን በቀጠናው ላይ የፈጠሩት ያለው ጫና አለ። ስለዚህ በቀጠናው ላይ የሚታመን ወዳጅ ትፈልጋለች። የኤርትራ መንግስት ፕሬዲክተብል አይደለም፣ የሚታመን አይደለም። ከም ትሪእዎ ዘለኹም ነዚ አናሊሲስ ዝህብ ዘሎ እቲ ገብረ ኣስራት ዝበሃል ሰብ እዩ ከም ዝብሎ ዘሎ ድማ እስራኤል ኣብዚ ከባቢ ትመፅእ ዘላ ሓጋዚ ትደልያ ንሑቲ ክትሃርም ኤርትራን ናይ ሱዳን አልቡርሃን እውን ተኣምኖም ሓይልታት ስለ ዘይኮኑ ዝእመን ትደለላ እምበር እቲ ዝእመን ኣቢ ማለት እዩ ብዝኾነ ከምቲ ዝብልዎ ዘለዉ ነዚ ኩነታት እዚ ንምሽንካር ብዙሕ ዘረባ እዩ ዝዝረብ ዘሎ ኩላቶም እቶም ናይ ኤርትራ ጥፍኣት ተገዲሶም ዝነበረ ድማ ከካብ ዝነበርዎ ጉድጓድ ወፂኦም በል ክብሉ እዮም ዝውዕሉ ዘለዉ ንመለስ ኣብቲ ዓንተበትን ክፍ ኣቢልናያ ዝነበርና ጉዳይ ምክንያቱ ምዝያ ስለተኸይንሳ ንምንታይ ኣፍልጦ ዘይሃበት ገለ ዝብል ፕሪማቹር ድዩ ምስተሓተተት እዩ ኣፍልጦ ዘይሃበት ይበልኩና ፅናሓን ደሞ ክነግረካ እንድሕር ኣፍልጦ ዘይሃበት ዘይንብል ኮይና ናይ ኤርትራ መርገፂ ኣብቲ ናይ ትግራይ ኢንዲፐንደንስ ኣይንፈልጦን ማለት እዩ ምክንያቱ ዝቐረበላ ሕቶ ስለዘየለን
ምስ የተሓስካ ዘለዓልካ ነጥብታት ግን ምስ ሃገራዊ ህንፀት ናይ ኤርትራ ምስ ናፃነት ምርጋፅ ናይ ኤርትራ ምስ ናይ ኮሎናይዜሽን ጉዳያት ብዓብዩ ከዓ ብስሩ ኢትዮጵያ ከም ዓዲ ሓንቲ ዓዲ ክትከውን ካብ ምድላይቲ ኢትኒክ ፌደራሊዝም እውን ዝነበረ ምቁዋም ዙይታት ሲ ሪቫይዝ የገበረትን ኤርትራ ኢኻ ትብለን ዘለና አቢሹር ስለዚ ገበረትን ዝብል ግድን ናውፀት ክትንሰስንሶ ዘለዋ ኣይመስለንን ትምድን ዘለካ ኣይትግበርውን በላበል እየ ዝብለካ ዘለኹ ሕዚ ከረንት ዳንጀር ኣብ ልዕሊ ኤርትራ ኣሎ ኢልካ ተኣመንቲ ኮይንካ እየ ዝብለካ ዘለኹ እቶም ትብሎም ዘለካ ናይ ጌፂ ጉዳይ እዮም ህሉና ኤርትራ ብዓብዩ ከጥፍእ ዝመፅእ ሓይሊ ተልዩ ኤርትራ ህንፀታ በዚ ካንፃያ ትብላስ ኤርትራ ክትህሉ እያ ተላ እዩ ንናይ ጎራውትኻ ሰናይ ድሌት ከም ዓዲ ከምዚ ትከውኑላ ደላይ ፅቡቅ እየ ክትብል ትኮይንካስ መጀመርያ ክትህሉ ኣለካ ንህሉናኻ ዘጥፍእ ፖለቲካዊ ምንቅስቃስ ኣብቲ ዓዲ ክህሉ የብሉን ሶ አንተ እውን ተተሓዞ ዝነበርካ ክብለካ ዘለኹ ኤርትራ ትሪኦ ምድጋፍን ምቁዋምን ብብሄራዊ ኢንተረስታ እዩ እዚ ለካ ኤርትራ ዘለዋ ኢትዮጵያ ዘለዋ ጠማምታን ኣብ ሶማሊላንድ ዘለዋ ጠማምታን ንንወይን ይብለካ ኣለኹ ምክንያቱ ብቀጥታ ንህሉና ኤርትራ ዝፀበ ኣይኮነን ኣብ ሶማሊላንድ ዝግበር ፖለቲካዊ ውሳነ ወላ ፖለቲካዊ ጉዳይ ትግራይ ከም ሃገር ስለሆነ ኣይተሓዝ ዝብል ሓሳብ ይላዕል ምናው ዘምፀካ ዘለኹ ኣብ ጉዳይ ስለዚ ንሶማል ኣፍልጦ ስለዘይሃበት ንትግራይ ኣይትህብን ማለት ከም ትሪእዎ ዘለኹም መምህር ኣብርሃት ዝበለፀ ነቲ ኩነታት ከም ብቦ ዝኻለ እዩ ከምዚኣቶም ንፁር ዝኾነ መርገፅን መረዳእታን ዘለዎም ኣብቲ ፖለቲካ ናይ ትግራይ ኣብቲ ሚድያ ናይ ትግራይ ስለዝወሓዱ ተዓጀብጀብ መፅኡ ዘሎ እምበር ኣብ ትግራይ ዘሎ ኩነታት እኮ ኣብዚ እዋን እዚ ንፁር እዩ ናብ ኤርትራ ብሕማቅ ትጥቀሰሉ መንገዲ እውን እኮ ክህሉ ይግባእን እዩ ትግራይ ዘላቶ ዝሓለፈ 3 ዓመት ትኸዶ ዘላ ምስ ኤርትራ ተሓዝ የብሉ ዓብዪ እቲ ምንጭ ናይቲ ኩሉ ፀገማት ግን still they have this confusion አቡ ተመለስና ክንሪኦ ከለና ኤርትራ ቅድሚ 30 ዓመት ወይ ቅድሚ 50 ዓመት ብዛዕባ ትግራይ እንታይ መርገፅ ነይሩ ካላርስቲ ኣብዚ ሕጂ ዘለና ኩነታት ግን ተጋሩ ኩነታቶም ኣነፂሮም ንቅድሚት ኣብ ዝኸዱሉ ኤርትራ ዕንቅፋት ክትኮን እዮም እያ ኢሉ ዝግምት ሰብ የለን ብርግፅ ዝበፅሐ ኤርትራዊ ከም ዝኣምነሉ ትግራይ ሃገር ንክትከውን ፍልይ ዝበለ ዋጋ ንክኸፍል ዝደሊ ኤርትራዊ የለን because at the end of the day ትግራይ መጀመርያ ጉዳዮም ባዕሎም እዮም ክገብርዎ ዘለዎም ባዕላቶም ነቲ ኩነታት ናቶም ሓል ሰጊሮም መፅኦም ኣብ ሃገር ደረጃ ክንበፅሕ ኢና ወይ እውን ሃገር ክንከውን ኢና ዝብል ጉስጓስን ፃዕርን ገይሮም ኣብ ተበግሶታት ወሲዶም ኣብኡ ተበፂሖም ግን ኤርትራ ነቲ ሕልምናቶም ክትቀትሎ ትኽእል እያ ወይ እውን ኣንፃር እቲ ሕልሞም ክትስለፍ ትኽእል እያ ኢሉ ዝግምት ግን ነዚ ሕጂ ዘሎ ኩነታት ዘየንብብ ዘሎ ጥራይ ኣብ ኤርትራ ዘሎ መንግስቲ ጠቕላላ ነቲ ኣብ 4 ኪሎ ዘሎ መንግስቲ እምነት ክህልዎ ይኽእል እዩ ምስኡ ተረዳድዩ ወይ እውን ምስ ኣብዪ ኣሕመድ ይቕረ ተባሂሉ መንግስቲ ኤርትራ በቀረባ ክሰርሕ ይኽእል ኢልካ ክትግምት ኣዝዩ ከቢድ እዩ ምናልባት ምስ ድሕሪኡ ዝመፅእ ኣብ 4 ኪሎ ክሰርሕ ይኽእል ዳይክልን ክትብል ትኽእል እምበር ምስ ኣብዪ ኣሕመድ ይቕረ ተባሂሎም ወይ እውን ተዓሪቆም ብሓደ ክሰርሑ እዮም ተኣማሚኖም ኢልካ ክትዛረብ ከቢድ እዩ በዚ መልክዕ ድማ ትግራይ ሃገር ክኾኑ ናይ ብሓቂ ኣስፒሬሽን እንተለዎም ናይ ተጋሩ ዝምልከት ኮይኑ ኤርትራ ግን አንፃሮም ክትስለፍ ትኽእል እያ ወይ እውን ከምዚ ናይ ሶማሊላንድ ኮይኑ ከምዚ ንሶማሊላንድ ኢግኖር ዝገበረቶ ወይ እውን ዘይተገደሰትሉ ከምኡ ክትገብሮም ኢልካ እውን ክትዛረብ ኣይትኽእልን ኢኻ የስ ኤርትራ ተቐላጢፋ ኣፍልጦ ክትባያ ክትብል እውን ንዘይተበገሰ ነገር ከምኡ ኢልካ ክትዛረበሉ ትኽእል ነገር የለን ግን ኤርትራ ፕሮባብሊ ካብቲ ነንብቦ ዘለና ነቲ 4 ኪሎ ኣካይዳናቱ ቤዚክሊ ምስኡ ወዲኦም ከም ዘለዉ ኢና ንርኢ ዘለና ብዙሕ ነገራት ንዑ ዘመልክት ኩነታት ንርኢ ኣለና ስለዚ ከምቲ ናይ ቀደም ዝነበረ ተሓሳስባ ተመሳሳለ ተሓሳስባ ኣሎ ኢልካ ክትግምት ብፍላይ ኣብ ትሕቲ መርሕነት ናይ ኣብዪ ኣሕመድን ብልፅግናን ከምኡ ኢልካ ክትግምት ዘኽእል ዋላ ሓንቲ የለን ስለዚ ተጋሩ ከምዚ ንሪኦም ዘለና ኣብ ሓሸውየ ወፂኦም ኣብ ጉዳዮም ኣተኪሮም ዝኸዱ እቲ ዝበለፀ ውፅኢት ከምፅዎ ዝኽእሉ ወይ እውን እቲ ክመፅእ ዝኽእል ካበይ ክመፅእ ዝኽእል እምበር እቲ ኩነታት ናይ ትግራይ እኮ ነዚ ዝመስል عدنا ونسلنا ودكنا دكنا كقورنا ما مالنا وش خبزي مكة عدنا ونسلنا عدنا ونسلنا تاجزنا من السنة تاود ورده تاود كتمر سناينا لا تصفنا جرنا انت أنا هذا من تأيوم أنت تقول ما دبر خوينا مديك عادنا خلنا من الناس ليه كنا نناك وين الناس سمعنا سينا ته فأنا أودم آخرنا عين خ بتبدي
كم نريو زلنا تي عدنا ملسنا زبل زربات راين بعلو كم كامبين كتريو خلخا عدوم نخيم اللسوز عنكف زلو منيو سلامتاي كم مخيني الكا بزو حتوتات كتزارب اللي تخل كونتات اللهم سلازي تي نريو زلنا مدرخ نتصور زخونة كونتاتيو but at the end of the day this is their think نابي قصهم يقصلوا دمانو عميز ملكت من البات أبتناي مودة تكفال حنتي زيازينا زياما مليسات وسق زلايا نسمع ياسكي የኤርትራውን አቅፋ ድንበር አልፎ እየተሰራጨ ነው። የኤርትራን አቅፋ ከድንበር አካባቢዎች ወደ ተለያየ ገበያ ዘልቆ እየተሰራጨ መሆኑ ተሰምቷል። ድንበር አካባቢዎች ተገድበው የነበረ የኤርትራ መገበያያ ገንዘብ ናቅፋ ከኮንትሮባንድ ንግድ ጋር ተያይዞ ወደ ሌሎች ከተሞችን በስፋት እየተሰራጨ ነው። ዋዜማ ዛሬ ማለዳውን እንዳስነበበው የኤርትራ ናቅፋ ከቅርብ ጊዜ ወዲህ በትግራይ ክልል ከተሞች እስከ አዲግራትና አድዋ ድረስ እየተሰራጨ መሆኑን ገልጿል። ናቅፋ በትግራይ ከተሞች እንዲሰራጭ ያደረገው በድንበር ከተሞችና በውስን ተዋንያን ተገድበው የነበረ የኮንትሮባንድ ንግድ ነው። ከም ንሪኦ ዘለና እዚ ጉዳይ ናይ ናቅፋ ድማ እናተዘርግሐ ዝኸይድ ዘሎ ንዝብል ብዙሕ ዘረባ ክፈጥር ዝኽእል እዩ። ኣይ ቲንክ እታ ኣጀንዳ እናተላዓለት ትኸይድ ኣላ ምስቲ ገንዘብና ይስርቕ ኣሎ ናይ ዶላር ብጌጋ ሸርፊ ይወፅእ ኣሎ ካብቲ ዓዲ ዝብልዎ ዝነበሩ ክሲ ምሱ ከተሓሕዝዎ ይኽእሉ ከም ዝኽእሉ ይድርድ ኣሎ። ብግምጣሉ ግን እቲ ናይ ፅምዶ ጉዕዞ ካብ ሓሳብ ናብ ተግባር ተቐይሩ ከም ዘሎ ዘርኢ ኩነታት ድማ ንርኢ ኣለና። ስለዚ I think እቲ መንግስቲ ኤርትራ እውን ግምታት ንክወስድ እዩ። ምክንያቱ እቲ ገንዘብ እውን ካብ ንቁጠባ ኤርትራ ብሕጂ እውን ብከምዚ ፀገም መፅኡ ከም ዝነበረ ሓደ ኤርትራዊ ፅሒፉ ነይሩ እዩ። ኣብ ሱዳን ቅድሚ እቲ ባጤራ ምቕያራ ኤርትራ ብዙሕ ናቕፋ ናይ ኤርትራ ኣብ ነጋዶ ናይ ሱዳንን ናይ ደገን ተኣሲሩ ተታሒዙ ከም ዝነበረን ንዑ ንምምካት ድማ ባጤራ ንክትቅይር ከም ዝተገደደትን ሕጂ እውን ከምኡ ዓይነት ተርእዮ ከጋጥም ከም ዝኽእል ዝእንፍድ ዘረባ ተዛሪቡ ነይሩ ሓደ። ዝኾነ ናብ ውስጥ ተበፅሐ ኩነታት የለን ግን yes there are many things ንሕና ንዕዘቦ ዘለና ግን ምስ ግዜ ጥራይ ክግደፍ ዝኽእል እዩ። እዚኣ ለባማ ደስ ከስምዕዋ እታ ሰላምና እታ ፃዕርና እታ ሓቅና ንኸዘናብል ድመፅእ ዘሎ ብየማን ብፀጋም ዝቀላቐል ንኽስዕር እቲ ኮይኑ መንእሰይና ሃይማኖቱን ፅንዓቱን ናይ ሃገሩን ናይ ህዝቡን ክሕዝ ኣለዎ። ኣደ ዘይብሉ ዘኽታሚ ሃገር ዘይብሉ ከንታይ ተጓሒፉ ማለት እዩ። ኣብ ካልእ ኣህጉር ከድና ንሕና ገንዘብ ካብ ናይ ኤርትራ ዝበዝሕ ሒዝና ንኤርትራ እንድሕር ዘይሓዝናዮ እንታይ ክገብረና እዩ? ጠፊእና ኢና። ሓንቲ ክንገብር ኣይንኽእልን ኢና። ቅርሺ ሒዝካ ናቕፋ ናብ ሃገርካ ክትህሉ ከለኻ ኩርዓት ኣለካ፣ ሓበን ኣለካ። ዝወደቐ ተልዕል፣ ዝነቐፀ ተጠልል፣ ወፊርካ ተኣቲ ክሳትካ ኣቕኒዕካ እዚ ኩሉ ዝዓረበ መንእሰይ ካብ ሓደ ገዛ 5 ሰብ ዝተሰውኡ ኣለውና ኣብ ዳግማይን ኣብ ቀዳማይን ፀሚኡ ከሎ ጠሚኡ ከሎ ፀሚኣ ከሎ ብዝኾነ ናይዛ ኣደ ዘረባ ኣነስ ገሪምኒ እቲ ልቦና ናታ ብዝኾነ ከም ትሪእዎ ዘለኹም ዝሓዝካ ገንዘብ ሒዝካ ቁጠባ ሒዝካ ማዕቢልካ ዓቢኻ ሃገር እንተዘይብልካ ኩሉ ግዜ ስደተኛ ኢኻ ክትከውን ወዲ ዓዲ ክትከውን ወላ ወረቐት ይሃቡኻ ወዲ ዓዲ ከም ዘይኮንካ ብተደጋጋሚ ንሪኦ ዘለና ኢና። ኢሚግሬሽን እናተቐየረ ይኸይድ ኣሎ። ስለዚ ንኤርትራ ውሕስነታ ክኸውን ዝኽእል ሓድነት ናይ ህዝባ እዩ ኢና ንብል ኩሉ ግዜ ነቲ ሓድነት ድማ ለማንም ስራሕ ክንሰርሓሉን ክንጉዝግሰሉን ምክንያቱ ኣብ ዝኾነ ይኹን ብድሆን ኤርትራ ዘሰጋግራ ዘለዋ ሓፂን ይኹን ካልእ ኣይኮነ እንታይ ዳ ሓድነት ናይ ህዝባ ኣብቲ ሓድነት ድማ ብሰላም ናይ ምክኣል ተኸባቢርካ ናይ ምንባር ብሓባር እዛ ዓዲ ንኩልና ትብፅሓናያ ብፃሕና ጥራይ ተኮነስ ተኣኽለናን ተተርፈናን ዓዲ ስለ ዘላትና ድማ ፀቢባ ተሓሳስባ ንግደፎ ኩሉ ግዜ ዘክሩ ነዛ ዘረባ እዚኣ ክደግመልኩም እየ። ህዝቢ ኤርትራ ብምሉእ ኣብ ደሴት ዳህላክ ጥራይ ክቕመጥ ይኽእል እዩ። ደሴት ዳህላክ ክንዲ ሲንጋፖር እዩ። ስለዚ ህዝቢ ኤርትራ ብምሉእ ኣብ ዳህላክ ጥራይ ክቕመጥ ዝኽእልን ኤርትራ ምልእቲ ክትተርፎ ትኽእል እያ። ስለዚ ከምኡ ጌርና እንተሓሲብና ጌና ትምዕባለ ስለዘይተፋለምናዮ እዩ እምበር ኤርትራ እዚ ዓባይ ሃገር እያ። ዓባይ ሃገር ስለ ዝኾነ ድማ ዓቢና ክንሓስብ ንጀምር። ናይ ሓድሽ ዓመት ድማ 2-3 መልእኽታት ርኢና ዘለና ሓድሽ ዓመት ፅቡቅ ብጣዕሚ ፅቡቅ ሾፒንግ ሓድሽ ዓመት ትገብር ኣለካ ንወዲኢ ገመሎ ሓድሽ ዓመት ፅቡቅ ድሓኒ ኣብላክ ይበሃል ሽሙርሽ ንክተላሊና ስመይ ዳናት ሁሴን ቦ ይበሃል ኣረጋናት ከመይ ኣሎ ምድላው ሓድሽ ዓመት ብጣዕሚ ፅቡቅ ብጣዕሚ ፅቡቅ ሮናን ሓድሽ ዓመት ክድምሓለ ፅቡቅ ማራ ደስ ዝብል ኩነታት እዩ ዘሎ ማራ ደስ ይብል ኣሎ ምክንያት ሓድሽ ዓመት ኣባል ምክልኻል
زاوزي نريد لنا خاني بتعمي زحقس فليس بلا خمنا يكالي معنطات بتعمي تحقسنا لنا مسعرو فلا مسحوات سايقبرك دقي أم نروي دلع بالي أم أنقول هذا اللي ودي أو حتى ممكن هذا اللي دقي نعش تمهارة دقي بمول وهزبي إرترا يوهانا يعدس معنا دلوا مسكوبر بريزنت بزخون انتهينا نبل زلنا كنياتنا حدش عمد كاب عدنا دوت زلي اي هوب كم عينت منفس دما بسمرات رادي كوني اب كال كتمات دما يجبر كله مغنياتو هذا حدا غزيت حدش عمد يكون كال بعلات ناي اسمرات راي ناي اسمرات راي سمعتي نري سلازي تكال كتماتاتون يجبر خوني كنتم يوتيوبر سكيتكم ويل كنزكم عندنا قليل كاسر زي كون تسرح بزخونه جن نتكال كتماتاتون تنكف من كف تطبلوه تزبي ኣብ ደገ ዘሎ ህዝቢ ንዓኻትኩም ወነወድ የነስናትኩም ኣብ ኣስመራ ተወሊዱ ዝዓበየ ህዝቢ ጥራይ ኣይኮነን ዘሎ ኣብ ካልእ ከተማታትን ዓድታትን ዝተወለደ እውን ስለ ዘሎ ነቲ ኩነታት ናብ ኩልኩም ዝባፃሕ እንተትገበርኩም ድማ ንእሽተይ ሓውሲ ለበዋ ኢና ንብለኩም ዘለና ዝኾነ ርሑስ ቅንያት ናይ ሓድሽ ዓመት ክብል ይደሊ ትመፅእ ዘላ ዓመት ድማ ዓመተ ሰላምን ቅሳነትን ርግኣትን ምዕባለን ግስጋስን ብልፅግናን ክትኮነና ተስፋ ንገብር ናይ ሎማ ኣርእስቲ ኣብዚ ኩዴ ላይክ ግበሩ ሸር ግበሩ ሪኢቶኹምን ሓሳብኩም ግደፍ እናበልኩ ምዝያ ክገድፈኩም እየ ታንክ ዩ ቨሪ ማች ፊያሜታ ገለፊዮሪና ሓደ ጓል ኣስመራ ሰርከበ ሳሊ قلبي بلوت غلا بلين عينين مسمار كما يدمو صنا زخ قلب يا ميتا